ኣጆኺ ኤሪትራየ፣ ስኽፍ ኣይበልኪ ኣለና ኣለና። ኣለና ኣለና። መብጽዓ ክንሕሉ ከም ቀደምና። ከም ቀደምና ኣለና። ኣጆኺ ኤሪትራየ፣ ስኽፍ ኣይበልኪ ኣለና ኣለና። ኣለና ኣለና። መብጽዓ ክንሕሉ ከም ቀደምና። ከም ቀደምና ኣለና። ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ ናይዛ ቻነል? ንሎሚ መዓልቲ ሒዘልኩም መጺአ ዘለኹ ሓደ ካብቶም ዝበለጹ ኣፍሪቃውያን መራሕቲ ነበር ቶማስ ሳንካራ ዝገበሮም ዓበይቲ ለውጥታት ኣብ ኣፍሪቃን ኣብ ሃገሩ ቡርኪና ፋሶን ብሓንሳብ ኮይንና ክንርእዮ ኢና። ክሳብ ፍጻመ መደብና ምሳና ኮንኩም ክትከታተሉ ብትሕትና እንዳዓደምኩም ሰናይ ምክትታል። ኣብ ሓንቲ ደቂቕ እዛ ቪድዮ ክትቅጽል እያ። ቅድሚኡ ግን ኣብዚ ቻነለይ ሓደሽቲ ተኾንኩም ነዚ ዝገብሮ ስራሕ ብዝበለጸ ክትድግፉኒ እትኽእሉ መገዲ ሳብስክራይብ፣ ላይክ፣ ኮመንት ብምግባር እዩ እሞ ደገፍኩም ኣይፈለየኒ። ሓደ ካብቲ ዝዓበየ ቶማስ ሳንካራ ዝገበሮ ለውጥታት ክጅምር ከሎ ኣብ መሪሕነቱ ምስ ኣተወ እንታይ ገይሩ? ኣብ ናይ ላንድ ኣግሪካልቸራል ሪፎርምስ ገይሩ። He distributed land from the traditional chiefs and landlords to peasants, and he promoted agricultural self-sufficiency, and he was reducing dependence on a foreign aid. እንታይ ገይሩ? ኣብ መሪሕነት ምስ መጸ ነቲ መሬት ዝዕድሉ ወይ ከዓ ነቶም ኣመሓደርቲ ዓድን ትራዲሽናል ኣመሓደርቲ ዓድን መሪሕነትን ኣብ መሪሕነት ዝነበሩ ንኩሎም ኣኪቡ ከም ሓድሽ ኣተዓዳድላ መሬት እዩ ክህብ ጀሚሩ። ምክንያቱ ነቲ ዝነበረ መሬት ብግቡእ ምእንታን ኣብ ሕርሻ ክጥቀምሉ። And he was promoting agricultural self-sufficiency. ንሱ ከዓ እንታይ ፕሮሞት ይገብር ነይሩ? ነቲ ብኣግሪካልቸር ሰብ ጽቡቅ ገይሩ ክሰርሕ ወይ ከዓ ኣብ ሕርሻ ጽቡቅ ገይሩ ክነጥፍ፣ ሰልፍ ሳፊሸንት ክኸውን ማለት እዩ። And he was reducing dependence on foreign aid. ከምዚ መብዛሕትና ንፈልጦ መብዛሕተን ኣፍሪቃውያን ሃገራት ኣብ ናይ ፎረን ኤድ ወይ ከዓ ኣብ ናይ ረድኤት ዝነብራ እየን፣ ብረድኤት ዝነብራ እየን። ብዙሓት ሃገራት ኣለዋ፣ ብዙሓት ብዙሓት ብጣዕሚ ብዙሓት ኣብ ኣፍሪቃ ስቲል ስጋብ ሎሚ ግዜ ብረድኤት ጥራይ ዝናበራ። እሱ ከዓ ነዚ ረድኤት የጉድሎ እዩ ነይሩ። በቲ ኣብ ውሽጢ ሃገር ዝፈሪ ፍርያት እንዳተክአ ነቲ ካብ ደገ ዝመፀ ረድኤት የጉድሎ እዩ ነይሩ ማለት እዩ። ብድሕሪኡ ኣብ ናይ ኣንቲ ኮራፕሽን ሜዠርስ ዝወሰዶም ስጉምትታት ክንሪኦ ኢና። ኣብ ናይ ብልሽውና፣ ኣብ ናይ ኣንጻር ብልሽውና ዝገበሮም ስጉምትታት፣ he dismissed and tried corrupt officials. The government officials were required to live modesty. Sankara himself maintained a simple lifestyle. እንታይ ገይሩ? ነቲ ብልሽውና ንክቃለስ ኢሉ ነቶም መራሕቲ፣ ኣብ ብልሽዋት መራሕቲ ዝነበሩ ንዕኦም ኣባሪርዎም ወይ ከዓ ኣብ ሕጊ ኣቕሪብዎም። ድሕሪኡ ነቶም ኣብ ምስኡ ዝሰርሑ ዝነበሩ ናይ መንግስቲ ሰራሕተኛታት ወይ ኣመሓደርቲ ድማ ትሑት መነባብሮ ክነብሩ ወይ ከዓ ከም ኣብ ክስታይ እዩ። ምክንያቱ ሲምፕል ላይፍ ስታይል ክሕዙ ማለት እዩ። ዋላ ንባዕሉ እውን ሲምፕል ላይፍ ስታይል ስለ ዝነበሮ ማለት እዩ። እዚ ከዓ ነቲ ኣብቲ ዓዲ ዝረአ ኮራፕሽን ንክጎድልን ኣንጻር ኮራፕሽን ሓያል ስጉምትታት ከም ዝወስድን ሓደ ካብቲ ዝገበሮ ስጉምትታት ድማ ነቶም ኮራፕት ዝኾኑ ኣብቲ ፍርዲ ኣቕሪብካ ናብ እስር ቤትን ገለን ስለ ዘእተዎም ኣብቲ ዓዲ እቶም መራሕቲ ናይ ፖለቲካ ዝነበሩ እውን ኮራፕት ንኸይኮኑ ዓብዪ ስጉምቲ ዝገበረ ማለት እዩ። ብድሕሪኡ ኣብ ናይ ሄልት ኬር ኤንድ ኤዱኬሽን ገይሩ። He prioritized health care and education. ቶማስ ሳንካራ እንታይ ገይሩ? ሓደ ካብቲ ሜጀር ለውጢ ዝገበሮ ወይ ከዓ ቀንዲ ለውጥታት ዝገበሮ ኣብ ናይ ጥዕናውን ትምህርታውን ቃልሲ ዝገበሮ እዩ ማለት እዩ። እንታይ ገይሩ እሱ? He launched a mass vaccination campaign, built numerous health centers and schools, and literacy rate in Burkina Faso was significantly improved. እሱ ኸ እንታይ ገይሩ? ኣብ ናይ ጥዕና ህዝብን ትምህርትን ንኸውሕስ ዓበይቲ ናይ ክታበት ኣንጻር ማላርያ ወይ ከዓ የሎው ፌቨር ዝበሃል ኣሎ ሕማም፣ መብዛሕትኡ ግዜ ዌስት ኣፍሪካ ዝዝርጋሕ፣ ኣንጻሮም እዩ ክታበት ጀሚሩ። መዓት ቤት ትምህርትታት እውን ሃኒፁ፣ ናይ ክሊኒካት ሃኒፁ ነቲ ህዝቢ ጥዕና ህዝቢ ንምሕላው ማለት እዩ። ከምኡውን እቲ literacy rate in Burkina Faso was significantly improved። ናይ ዘይተምሃሩ እቲ መሃይምነት ንኸጥፍእ ድማ ዓቢ ጻዕሪ ገይሩ፣ ነቲ ናይ ዘይተምሃሩ ህዝቢ ቁጽሪ ድማ ብጣዕሚ ናብ ትሑት ደረጃ ኣውሪድዎ ነይሩ ማለት እዩ ኣብ ግዜ መሪሕነቱ። ብድሕሪኡ women's right፣ ኣብ ናይ ደቂ ኣንስትዮ ማዕርነት ሓደ ካብቲ ዓቢ ምዕባለታት ዘርኣዮ እንታይ ገይሩ? He was banning female genital mutilation። ናይ ደቂ ኣንስትዮ ምኽንሻብ ዝነበረ ኣወጊዱ። He was promoting contraception፣ ንደቂ ኣንስትዮ ናይ መከላኸሊ ጥንሲ ንክወስዳ ንክጥቀማሉ የተባብዕ ነይሩ። ምክንያቱ መብዛሕትኡ ሃገራት ኣፍሪቃ ከም ነውሪ ስለ ዝረኣይ ወይ ከዓ ከም ልሙድ ስለ ዘይነበረ ማለት እዩ። He was encouraging women to participate in all aspects of society, including the military. ደቂ ኣንስትዮ ድማ ኣብ ኩሉ ማሕበራውን ቁጠባውን ናይ ህዝቢ ኣገልግሎት ንክትሳተፋ ብጣዕሚ የተባብዕ ነይሩ። Including military። ንሱ ድማ ደቂ ኣንስትዮ ኣብ ኩሉ ማሕበራውን ቁጠባውን ዋላ እውን ከምኡ ኣብ ናይ ምክልኻል ኣብ ናይ ውትድርናን ንክሳተፋን ኣዝዩ ኣዝዩ የተባብዕ ነይሩ ማለት እዩ። ብድሕሪኡ ኣብ ናይ nationalization of resources ዝገበሮ ስጉምትታት ኢና ክንሪኦ። እንታይ ገይሩ? He nationalized key industries and resources, including mines and land. ንሱ ድማ እዚ ኣብታ ሃገር ዝነበረ resources ወይ ከዓ ከምዚ ተፈጥሮኣዊ ሃብትን መሬትን ነቲ ህዝቢ ብማዕረ ምቕርሕነት ከም ዝዕደል እዩ ገይሩ። And he break away from economic dependence on foreign powers. ኣብቲ እቲ ናይ ሃገሩ ቡርኪና ፋሶ ኣብ ናይ ወፃኢታት ቁጠባ ተመርኳስነት ዝነበረ ብሬክ ገይርዎ ማለት እዩ። ካብኡ ወፂኡ ቡርኪና ፋሶ self efficient ክትከውን ሓጊዙ ማለት እዩ። ብገዛእ ርእሳ ክትነብር ካብቲ ዝነበረ ኤድስ ካብኡ ወፂኣ ባዕሎም ሰሪሖም ንክነብሩ ማለት እዩ። And he was a cultural revolution. ከምኡ ጥራይ ዘይኮነ ከዓ ናይ cultural revolution ገይሩ ነይሩ። He promote national pride and identity, encouraging the use of traditional Burkina Faso clothing and hairstyles, and renaming the country from Upper Volta to Burkina Faso, which means land of incorruptible people. ንሱ ከዓ ኣብቲ ናይ ቁጠባዊ ጥራይ ዘይኮነ ከዓ ናይ cultural revolution ገይሩ፣ revolt ገይሩ ማለት እዩ። እቲ ባህልን ልምድን ናይቲ ሃገር ከም ዝዕቀብ ክገብር ማለት እዩ። መብዛሕትኡ ከምዚ ንሪኦ ዘለና ኣብዚ ሎሚ ግዜ እውን ስቲል ኣሎ። መብዛሕትአን ሃገራት ኣፍሪቃ ካብ ባህልን ልምድን ወፃኢ ናይ ዌስተርን ወይ ከዓ ናይ ምዕራባውያን ሃገራት ትራዲሽን ወይ ከዓ ባህሊ ክሕዛ እየን ትሪእዎ ዘለኹም። ቶማስ ሳንካራ ድማ ሓደ ካብቲ ኣዝዩ ኣዝዩ ኣብ ቀደም ግዜ ናይ ኣፍሪቃ ፀገም ተረዲኡ ነቲ ፀገም ንክቅይር ዓብዪ ቃልሲ ዝገበረ መራሒ እዩ ነይሩ ማለት እዩ። ከምኡ ጥራይ ዘይኮነ ከዓ ኣብ ሃገሩ እንታይ ገይሩ? Renaming the country from Upper Volta to Burkina Faso. ንሃገሩ ድማ ቀደም ቡርኪና ፋሶ ኣፐር ቮልታ እያ ትበሃል ነይራ። ኣፐር ቮልታ እሱ ድማ ናብ ቡርኪና ፋሶ ቀይርዋ። ቡርኪና ፋሶ ትርጉሙ ከዓ እታ ኮራፕሽን ዘይብላ ወይ ከዓ ኮራፕሽን ዘይብላ ህዝቢ ማለት እዩ። ኮራፕት ዘይኮኑ ህዝቢ ማለት ወይ ከዓ ብልሽውና ዘይብሎም ህዝቢ። ብድሕሪኡ ናይ ወፃእተኛታት ሕጊ ማለት እዩ፣ foreign policy ናቱ distancing Burkina Faso from both Western and Soviet influence. ንቡርኪና ፋሶ ካብ ናይ ምዕራባውያንን ካብ ናይ ሶቪየት ኢንፍሉወንስ ወይ ከዓ ፅልዋ ንክትርሕቕ እዩ ገይሩ። He sought to strengthen ties with other African nations and was involved in efforts to address regional issues such as apartheid in South Africa. ከምኡ ጥራይ ዘይኮነ ከዓ እቲ ነቲ ሃገሩ ጥራይ ዘይኮነ ካብ ናይ ምዕራባውያን ኢንፍሉወንስ ኣርሒቑ ወይ ከዓ ካብ ናይ ምዕራባውያን ፅልዋ ኣብ ኣፍሪቃ ኮይኑ ናይ ኣፍሪቃ ሕብረት ንክመፁ ዝቃለስ ዝነበረ፣ ኣብ ናይ ኣፍሪቃውያን ሃገራት ዝነበረ ፀገም ኣድረስ ንክገብር ወይ ከዓ ንክዛረብ ብዛዕባ ኣፍሪቃ፣ ከምዚ ንኣብነት ኣፓርታይድ ኣብ ሳውዝ ኣፍሪቃ ዝነበረ ብጣዕሚ እዩ ዝደሊ ነይሩ፣ ብጣዕሚ እውን ይሰርሕ ነይሩ። ኣፍሪቃ ብሓንሳብ ክመፁን ናይ ኣፍሪቃ ፀገም ድማ ኣድረስ ክገብር። ከምዚ ንሪኦ ዘለና ካብዚ ዝገበሮ ዳርጋ መብዛሕትኡ ስቲል ስጋዕ ሕጂ ኣብ ብዙሓት ሃገራት ፀገም ናይ ኣፍሪቃ ዘሎ ማለት እዩ። ካብ ኤይድ ምቕባል ጀሚርካ፣ ካብ ረድኤት ምቕባል ካብ ካልኦት ሃገራት፣ ብገዛእ ርእስኻ ክትሓድር ዘይምሕሳብ ሓደ ካብቲ ዝዓበየ ፀገማት ናይ ኣፍሪቃ ስቲል ክሳዕ ሕጂ ዘሎን ማለት እዩ። ድሕሪ እንታይ ገይሩ? ኣብ ናይ debt redemption። ድሕሪ እንታይ ገይሩ? ኣብ ናይ debt repudiation። Sankara was critical of the international financial system and the burden of debt on African nations. እንታይ ይብል? ብዛዕባ ናይ international financial systems ብጣዕሚ እዩ ዝነቕፎ ነይሩ። ስቲል ስጋዕ ሕጂ IMF ዝበሃል ኣሎ፣ ዓበይቲ ባንክታት ናይ ዓለም ንኣፍሪቃውያን ሃገራት ደለቅሑ ወይ ከዓ ከምዚ መብዛሕትኡ ግዜ እቲ ዝሰርሕሉ ሲስተም ወይ ከዓ እቲ ዝሰርሕሉ ፋይናንሻል ኣርኪቴክቸር ነተን ምዕራባውያን ሃገራት ወይ ከዓ ነተን ሃፍታማት ሃገራት ነተን ብዙሕ ርክብ ዘለዎ ምስቲ ባንኪ እዩ ዝጠቅም። ስቲል ስጋዕ ሕጂ ዘይተቐየረ ዘሎ ወይ ከዓ ሕጂ ከም ፍታሕ ኮይኑ ዝመፅእ ዘሎ ከምዚ ትሪእዎ ዘለኹም ብሪክስ ዝበሃል ሓድሽ ካረንሲ ዝተኣታቶ ዘሎ ወይ ከዓ ካልኦት ሃገራት ከም ናይ በዓል ዊልያም ናይ ሕጂ ኣብዚ ሕጂ ግዜ ናይ ኬንያ መራሒ ዘሎ ሓደ ካብቲ ናይ ኣፍሪቃ ፀገም ዝተረድኦ እዩ። ንሱ ድማ ኩሉ ግዜ ኣድረስ ዝገብር እዩ ብዛዕባ እዚ ናይ IMF ኣፍሪቃ ኣብቲ ናይ ዓለም ለኻዊ ፋይናንሻል ሲስተም ሲ ብዙሕ ኣብ ወፅዓ ከም ዘንብርዋ ማለት እዩ። ንኣፍሪቃ ኣብ ዕዳ ከም ዘእትውዋ ወይ ከዓ ብዙሕ ሃይ ኢንትረስት ክኸፍሉ ከም ዘለዎም ከም ዝገብሩ እዩ ዝገብር ዘሎ። And እንታይ ኢሉ? He called for the repudiation of Burkina Faso's external debt and advocated for united front among African countries to challenge the economic inequalities in the global system. ንሱ ኸ እንታይ ገይሩ? ኣብ ናይ ኣፍሪቃውያን ኣብ ናይ ሃገሩ ጥራይ ዘይኮነስ ዋላ ናይ ኣፍሪቃውያንስ ብሓንሳብ ክመፁ ብሓንሳብ ዩናይትድ ክገብሩን ነዚ ቻለንጅ ወሪድዎም ዘሎ ኢኮኖሚክ ኢንኢኳሊቲስ ወይ ከዓ ናይ ቁጠባዊ ዘይመቕርሕነት ዘይምዕሩይነት ብሓንሳብ ኮይኖም ፋይት ክገብርዎ እዩ ኩለን ኣፍሪቃውያን ሃገራት ፀዊዑ ስታይ ክገብር ነይሩ። መወዳእታ ድማ Thomas Sankara president was cut short in 1987 when he was assassinated in a coup led by his close associate Blaise Compaoré. Despite the brevity of his time in office, Sankara's legacy as a symbol of African independence, anti-imperialism, and progressive leadership continue to inspire movements for social justice and equality. ከምዚ ትሪእዎ ዘለኹም እዚ ምስኡ ኣብ ጎኒ ተሳኢሉ ዘሎ እሱ እዩ ሓደ ካብቲ ናቶም ምስኡ ኣብ መሪሕነት ዝነበረ ወይ ከዓ ፖለቲከኛ ሓደ ካብቲ ዝቐረበ ዓርኩ ናይ ፖለቲካ መሓዝኡን ዝነበረ እዩ ኣቕቲልዎ ወይ ከዓ ቀቲልዎ። ብድሕሪኡ ድማ እሱ ከም ፕረዚደንት ኮይኑ ንኣስታት ንልዕሊ 15 ዓመት ንቡርኪና ፋሶ ክሳብ 2014 ይቕሬታ ይመርሓ ነይሩ ማለት እዩ። ብኸምኡ ድማ ቶማስ ሳንካራ ይብላ ክሳብ ሕጂ ናቱ ቀንዲ መፍለጢኡ ድማ እቲ ዝገበሮ ንኣፍሪካ ኢንዲፐንደንት ንክትከውን ወይ ከዓ እቲ ዝገበሮ ኣንቲ ኢምፔሪያሊዝም ኣንፃር ናይ ኢምፔሪያሊዝም ዝገበሮ ቃልስን ዝበፅሖ ዓወትን progressive leadership continue to inspire movements for social justice and equality ዝበፅሖ ዓወትን ዝተቃለሶ ቃልስን ክሳብ ሕጂ እቲ ናቱ ማይንድሴት for social justice and inequality ናቱ ተፈላጥነት ናቱ ታሪክ ድማ ሓደ ሲምቦል ከም ሲምቦል ኣብ ኣፍሪቃ ኣንፃር ናይ ኢምፔሪያሊዝምን ወይ ከዓ ፕሮግሬሲቭ ሊደርሽፕ ከመይ ጌርካ ፕሮግሬሲቭ ሊደርሽፕ ትገብር ለውጢ ዘለዎ መሪሕነትን ንክንደይ ሰባት ኢንስፓየር ገይሩ ኣብ ናይ ሶሻል ጃስቲስ ኤንድ ኢንኢኳሊቲ ንክንደይ ሰባት ንሶሻል ጃስቲስ ኤንድ ኢንኢኳሊቲ ኢንስፓየር ገይሩ ማለት እዩ። ባርኪ ዝኸበርኩም ተኸታተልትና ንሎማዓንቲ ዝበልክዋ መደብ እዚኣ እያ ነይራ። ኣብ ዝቕፅል ክሳብ ንራኸብ ሰሰናዩ።